ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሮ ትምኒትናን ባህግናን እዩ ሎሚ መጀመርያ ብመኽፈቲ ከምዚ መዝሙር ሰማዕናዮ ጾም 40 ዝጅምረሉ መዓልቲ እዩ ስለዚ ነቶም ቆረብትን ሰገድትን ነቶም ጸሎት ናይቶም ኩሎም ኣብ ኣድባራትን ኣብ ዝተፈላለየ ገዳማትን ኮይኖም ንስለታ ሃገር ንትለት ህዝቢ ንስለት ኩሉ ጽቡቕ ነገር ዝጽልዩ ኣምላኽ ጸሎቶም ብምሕረቶም ኣይጋደፈና ክንብል ይደሊ ነቶም ኩሎም ልዕሊ ኩሉ እቶም ኣመንቲ ክርስትና ድማ ሰናይ ወይ ጽቡቕ ናይ ጾም 40 ግዜ ይኹነልኩም ይኹነልና ካብ ሓጢያትን ካብ ሕማቕ ርክሰትን የድሕነና ልዕሊ ኩሉ ድማ በዚ ጾም እዚ ዝግበር ጸሎት ብፍሉይ ኣዶኖ ቤተክርስትያናት እኳ ትእዛዝ ይህልወን እዩ ኣብ ኤርትራ ሰላምን ርግኣትን እዚ ሕጂ ተጀሚሩ ዘሎ ናይ ጽቡቕ ተስፋ ምሉእ ንክኸውን ድማ ናይ ኩልና ትምኒትን ባህግን ይኸውን ማለት እዩ ኣብ ኤርትራ ጥራይ ዘይኮነስ ዋላ ኣብ ከባቢና እውን ሰላምን ርግኣትን ንኽነግስ ተስፋ ንገብር ናይ ሎማ ኣርእስቲ ኣምባር ስፍሕ ዝበለ ትንተና ይክህልወና ላይክ ምግባር ሰፖርት ምግባር ደገፍ ምሃብ እናሓተትና መጀመርያ በዚ ኣገዳሲ ፍጻመ ዘሎ President William Ruto has drawn the United States into the Sudan controversy after he rolled out the red carpet for the Hamdan Dagalo, popularly known as Hemeti-led rapid support forces who are pushing to form a parallel government. Ruto revealed on social media that he discussed offering Kenya as a platform. So, William Ruto, President ናይ Kenya ማለት እዩ ምስ ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ከም ዝተራኸበ ብቴሌፎን ኣብ ኤክስ ፖስት ገይርዎ ነይሩ ኣብቲ ጉዳይቲ ድማ زيادة التليفون بزعبان ناي ديمقراطية ريبابليك كونغو زغبر زلو ناي دي ار سي ناي رواندا تغبرو زلا كونتات ام 23 زغبرو زلو كونتات نعز ملكات نيرو ونات امريكا قبل رواندا قال بوليتيكانياتات اجدا اوجا خمزلان اوروبا حبرت ون نابتي اجدا غصو يخيد كم زلو يزنجر رواندا اب حدغنيا كونتات كم زلا منالبات اجداتات ببزح كوردا خمزغلن ويليام روتو جن انتايلو نت ጉዳይ ናይ አርኤስኤፍ ታ መሸሪዕ አቡ መጽኦም ዘሎ ኦፊሶም ብዛዕባው ተዘራሪብና ኢሉ አሜሪካ ግን ብዛዕባው ኣይገለጸትን ስለዚ ኬንያ ሓንቲ ኣሰር ናይ ሩዋንዳ በመኸታል ውሽጣዊ ኩነታት ናይ አፍሪካ ምዝራቅ ትጎይላ ዝብል ክሲ በአፍሪካውያን ሰፊሑ ዝዝረብ ዘሎ እዩ Donald Trump ነዚ ጉዳይ እዚ በኸመይ ክሪኦ ይኸውን ንኽእል ክንሪኢና for parties in the Sudan conflict during a call with the US Secretary of State Marco Rubio, a detail not mentioned in the US readout. This comes just a month after the US accused Hemeti's forces of committing genocide in Sudan. President William Ruto on Saturday ramped up efforts by his administration to
كم زنريو زلنا نزي كي منصف انصفوني حميتي ينقد كم زلون منقسنا تو اب كينيا نقاوم افكيدو كم زلون كينيا دما كم زي بيزنس نوحت مكرو زلويا ناي سومال منقستي ناي دبوب السودان منقستي ناي كالوت هاجرات منقستي بمنقات بزحات تاوت تقبر هاجريا حجر مان ناي سودان انقد الله امريكا ابتن الساز بلوتو ريد اوت ويون مجلسي ناي تيز تقبر زرر باب صحفو اي تقصوان زو قداي زغن امريكا بتقدايتي حميتي جنوسايد دفصم زلوي ወይ ህልቂት ድፍጽም ዘሎ ኢሎም ከስዎ ከለው ምስ ኬንያ ኮይኑ ዝሰርሑ ዘሎ ኬንያ ከም አንከር ስቴትሲ እንታይ ቦታ ክልዋዩ ኣነ ክርዳን ኣነ ዝርዳን ንዓይ ኢማራት ኢት ስለ ዘሎ ኣብዚ ጉዳይ እዚ ዶናልድ ትራምፕ ድማ ምስ ኢማራት ጥቡቅ ዝኾነ ዝምድና ስለ ዘለዎ ሪያ ከም ዘይረኣየት ሸለል ክትብል እያ እንተኾነ ክትድግፈ እንተዘየለ ድማ ሪያ ከም ዘይረኣየት ሸለል ክትብሎ ከም ትፍትን ርዱ እዩ ብሓፈሻ ኣሜሪካ እንታይ ምዃኑ ዕላማናታ ንጹር ናኾነ ይመጽእ ዘሎ بقمت سراويت ناي السودان اب سمين كوردفان زبال كتما ستيت وين اقدا سعوت كم زمزقبن اب كارتوم وين انتخوني ممليش نا تعوتي خيت كم زلينا نرجلنا جن كم ز عينت متنقادنا حميتي اب كينيا نريزلنا من البات وتحضروا عقمنا محجازو مدلادلون كونسل زغل زي ناي السودان قداي كبيت كون كم زخوني يزر داكا من البعض إذا قد عايزي كبيد مخانو أبي تراين يرمسلكم أبزيا سمعسك كل التناقرات كريكمي أبتنا حبرة أفريقيا زنا برا أمريكا كم بدما نيدون ترامنيش تيزرا باخس معكمي. From Kenya yesterday, where I left our leadership in Kenya recuperating and recovering from a very blistering defeat from Addis Ababa. إذا بكينيا أب نايا رايلا ودينغا بحبرة أفريقيا نكعوت عبد تسفاقيرو خمز نبرن هوتيلات قريبهم خمز نبرون ملو بملو كل نقراب عوتنا كوني بمبال تدلادي لهم خمز نبرون أمو داتا إيرترا نمن مريسا نمن اسكا مريسا سمع. But the Djibouti delegation, interestingly, was only composed of the head of the state. Surprisingly, we were very, very confident. And even before the elections, we have prepared a very serious site for celebration for the win in Hyatt Hotel. But on round one, when we have won 20 for Raila, 18 for our brother Yusuf, our celebration was almost real. Unfortunately, round 2, 3, 4, 5, our brother Yusuf has been leading consistently. And we were surprised as a country that 33 countries in Africa voted against Kenya for Djibouti. In a light note, we are not sad that Yusuf Mahmoud has won. We are very happy. But we were surprised also that Somalia has voted against us. Also, Ethiopia has voted against us. Eritrea has voted against us. But we were كم تري ودل لهم رايلا ودينغا زعوات مسيلوهم درو ني عوتهم زخون بوتاتات مقابعيا يدلادلو كم زنبرون ملو بملو عوت عبوننا يبلون يرم 33 هاجرات ناي افريقيا جن ناي كينيا مراحي عين دليلنا بمبال جبتي نيشتي هاجر اب افريقيا بزح تفلاتنا زي بلا ناتا نخمر صمريصو تزغرم 3 غربابتي ايرترا غربابتنا جبتي مالتيو ኢትዮጵያ ሶማሊያ ኤርትራ ሰለስቲዮም ነቲ ናይ ጅቡቲ ብምምራጾም ዝሕጉስ ኮይኑ ረኺበ ያነ ሰለስቲዮም ናይ ጅቡቲ ሚኒስትር ጉዳያት ወጻኢ ዝነበረ ቸርማን ናይ አፍሪካ ንከውን መሪጾም I'm very happy at least ኤርትራ ኣብቲ ዝተዓወተ ወገን መጽናሕ ኣብዚ ፍሉይ ለውጥ ከምጻልናዩ ዓብ ለውጥ ከምጻልናዩ ፍሉይ ነገር ክፍጸመላይ ማለት ኣይኮንኩን but at least ጅቡቲ ጎረቤትና ንዓና ብመሬት ንራኸቢና ናይ ሕብረት አፍሪካ ቸርማን ንከውን ኤርትራ ንዓም ምምራጻ ንጅቡቲ ጎረቤትና ስለ ዝኾነ ጥራይ ኮነትን ኬንያ ትኸዶ ዘላ ኩነታት ስለ ዝሪእዎ ዘለዉ ኤርትራ ከም ዝመስሎም ኣብ ጉዳይ ናይ ሱዳን ምትእትታው ትገብሮ ዘላ ኬንያ ኣብ ጉዳይ ናይ ዲሞክራሲያዊት ሪፓብሊክ ኮንጎ ትገብሮ ዘላ ምትእትታው ኩሉ ምስተራየ ናይ ኬንያ ኣካይዳ ልክ ናይ ኣሜሪካ ምትእትታው ከተባብዕ ስለ ዝኽእል ካብ ዝብል ከውን ይኽእል ይግምት ናተይ ኤርትራ ኢትዮጵያ ሶማሊያ ሰለስቲዮም ብሓደ ንሓደ ኣካል ምምራጾም ግን ኣገሪምን ጥራይ كندي كالوت كماي أجري مكمل لدما كسمع دس بلاني أتليست جن إيرترا انقا إيرترا زمرت تسب تمرته بزي قد سنتايك قبل لنا تثبيت يلا جن أنت واحدة
ኣብ ክሩምቱ ኣሲሩ ኤርትራ ይመረፀትን አንጻራያ ዝብል ሰብ ከማን እንኳ ኣይኮነ ዝብል ካልኩሌሽን ድማ ኣለኒ ኦኬ ንቐፅል እቲ ጉዳይ ናይ ባሕሪ ብዝለዓለ ደረጃ ይቕፅለሉ ኣብ ዘሎ ኩነታት ስለ ዘለና ኢና ጥያቄም ሆነ ሌሎች ቀጣናዊ ፍላጎቶች በሰላማዊና ሁሉንም አሸናፊ ባደረገ መልኩ ምላሽ ለመስጠት አጀንዳዎችን እንደ አፍሪካ ህብረት ባሉ የአህጉር ድርጅቶች እንዲታዩ ማድረግ ይገባል ያሉት ደግሞ በሐዋሳ ዩኒቨርሲቲ የማህበረሰብ ሳይንስ መምህርና ተመራማሪው ዶክተር ዳኝሽ ብሩ ናቸው። የህዝባችን ቁጥር ትልቅ ነው። ወደብ ያስፈልገናል። ግን ይሄን ነገር እንዴት መወጣት ይቻላል? መንግስታት ከመንግስታት ጋር የአፍሪካ ህብረትን ኢጋድንም በመጨመር የነሱም የኛም ሆነን በጋራ የሀገር ሽማግሌዎች የሃይማኖት መሪዎች ከምዛን ሪያ ዘለና ጉዳይ ናይ ባሕሪ ኣብ ኩርምቶም ተሓንጊጦማ ከምዛ ትንባኾዮም ሰፊፎማ ዘለው ብተደጋጋሚ ድማ እናቀራበሩ ዘመላልስዎ ዘሎ አርእሲ እንተሎ ኣብቲ ናሽናል ቲቪ ናቶም እሱ እርቅ ይመስለው ካለ ተሳስተዋል። በጦርነት አንፈልግም፣ በኃይል አንፈልግም። በቂ ሪሶርስ ነው። በማንኛውም ህግ በማንኛውም ያገር ልምምድ ኢትዮጵያ ይገባታል። ብዙዎች እኮ ነውር ነው ይላሉ። 120 ሚሊዮን ህዝብ መቆለፍ ነውር ነው ይላሉ። አንዳንድ የተገዙ ኢትዮጵያውያን ባይገባቸውም ወይኛ ወይ ልጆቻችን ያሳኩታል። ጥርጣሬ የለውም። ይሄ እውነት ስለሆነና ራሽ ሎጂካል ነገር ስለሆነ ከም ንሪኦ ዘለና አብይ አሕመድ ነዛ ጉዳይ እዚያ ንሱ ሓንቲ ግዜ ተዛሪቡ ነቲ ዘረባ ንኸይደግሞ ዲፕሎማሲያዊ ሽግር ስለ ዝፈጠረሉ ኢንተርናሽናል ህዝቢ ድማ ከይከታተሎ እንታይ ይገብር ኣሎ ነቲ ህዝቢ ንፕሮፓጋንዳ ዝኣክል ዘረባ ስለ ዝገደፈሉ እቲ ሚድያ ናቱ ሙሉእ ኣተኩሮ ሂቡ ነዚ ዘረባ እዚ ሓሸውየ ንክገብሮ ብፍላይ ድማ ድሕርቲ ለንቀነ ዘውፅኦ ዘረባ ዝነበረ ብመንገዲ እቲ ናይ ቀደም ፕሬዚደንት ዝነበረ ሙላቱ ተሸሜ ዝበሃል ዘውፅኦ ንዓዓ ምስኣ እናቀረበሩ ምስቲ ነቲ ዝተገበረ በቲ ሚድያታት ናቱ ሸንኮለል እዮም ዘብልዎ ዘለዉ እዚ ጉዳይ እዚ በዓላቶም ግን ኣብ ሓደ ነጥቢ ድማ ይበፅሑ ከም ዘለዎ ክንርኢና ሓደ ካብኡ ክልተ ነገራት ክርአኩም እየ በቲ ንሶም ዝብልዎ ዘለዉ ሓደ ምስ ኢትዮጵያን ሶማልያን ፍሉይ ርክባት ይገብራ ከም ዘለዋ ከምኡ ድማ ናይ ሚሊተሪ ወታደራዊ ሓለፍቲ ናይ ኢትዮጵያ ናይ ሶማልያን ተራኺቦም ሓደ status of force agreement ዝበሃል to govern their bilateral forces operating in Somalia ነቲ ኣብ ሶማልያ ዘሎ ሰራዊት ናይ ኢትዮጵያ ምስ ናይ ሶማልያ ንምውሃድ ሓደ ፍሉይ ሓይሊ ዕማም ከም ዘቆሙን ካብኡ ናብኡ ሓለቃ ስታፍ ናይቲ ሰራዊት ናይ ኢትዮጵያ ብርሃኑ ጁላ ዝርከቦ ከምኡውን ሓለቃ ናይቲ ናይ ስልያ ድዩ ናይ ገለ ሓላፊ ዘሎ እቲ ርድዋን ሕሴን ዝበሃል ክልቲኦም ናብ ሶማልያ ከይዶም ምስ መዘናታቶም ከም ዝተረኸቡ እዩ ዝንገር ዘሎ ኩሉ እዚ ዝበሃል ዘሎ ድማ ብፍሉይ ናብ ኤርትራ ገፅካ ንኤርትራ ንምንፃልን ናብ ሶማልያ ድማ ሕግብግብ ንምባልን እንታይ ዘጂ ኤርትራ ዝነበራ ዲፕሎማስያዊ ኣካይዳ ንዕዑ ዚሮ ንምግባር ወይ እውን ኤርትራ ዝተነፀለት ሃገር ንክትከውን ክግበር ዝኽእል ኩሉ ነገር ተበግሶታት ይውሰድ ከም ዘሎ ኢና ንርኢ ዘለና እዚ ከምዚ ኢሉ እናሃለዎ ከሎ ኣብ መንጎ ግብፅን ኢትዮጵያን ዝካየድ ዘሎ ኩነታት መመሊሱ ናብ ሕማቅ ይኸይድ ከም ዘሎ ንኣብነት ናይቲ ናይል ባዚን ዝበሃል ሓደ ፍሉይ ርክብ ተኻይዱ ከም ዝቐነየ ኣብቲ ርክብ ድማ ግብፂ ብኩሉ ከም ዝተነፀለትን ከምቲ እትደልዮ ክሰልጣ ከም ዘይከኣለን እቲ ጉዳይ ድማ ኣዛረብና ኮነ ይኸይድ ኣሎ ስለዚ ሶማልያ ኣብ መንቀራቅሮ ተኣቱ ከም ዘላ በዚኻ ትፈልጥ ኣብዚ ሓለፈ እውን ሚኒስትሪ ጉዳያት ወፃኢ ናቶም ነዚ ጉዳይ እዚ ኣመልኪቱ ተዛሪቡ ነይሩ እዩ ሶማልያ እቲ ሕጂ ዘሎ ኩነታት ናብ ሽግር ክወስዳ ከም ዝኽእል ምክንያቱ ምስ ግብፂ ናይ ዲፈንስ ዲል ገይራ ኣላ ኢትዮጵያ ድማ ናብቲ ኩነታት ናይ ሶማልያ ንክምለሱ ዝግብርዎ ዘለዉ ኣብ መንጎ ኢትዮጵያን ግብፅን ኣብ ሶማልያ ኩናት ንኸይክፈት እሞ መሊሱ እቲ ሃገር ኣብ መሊሱ ኣካል ምምቕቓል ንኸይኣቱ ስግኣት ከም ዘሎ እዩ ዝንገር እዚ ናቶም ጉዳይ ክኾን ከሎ ናብ ምስ ኤርትራ ዝተሓሓዝ ኩነታት ድማ ንሳገር ብኩሉ መንገዲ ንዑ እዮም ላዕልን ታሕትን ክብሉ ዝውዕሉ ዘለዉ let's start here እኔም ብዙ የተለየ ነገር የለኝም የመንግስት ሐሳብ አቋም የሚለው እንግዲህ መንግስት ጽፎ ሰጣቸው የሚለው አይነት ነገር ከሆነ አንዳንዶቹ እንደዛ ያስተጋቡ ስለሆነ የግዴታ ጽፎ መስጠት አይጠበቅበትም የመንግስት ሐሳብ ነው በሚለው ግን ሙሉ ለሙሉ ነው መስማማው ምክንያቱም ዶክተር ሙላቱ ተሾመ ዝም ብሎ ሰው አይደለም ዘሩ ስለዚ እንታይ ኢና ንሰምዕ ዘለና እቲ ኣብ አልጀዚራ ተፃሒፉ ዝነበረ ኤርትራ ንኩናት ተቐስቅሳላ ናይ ግብረ ሽበራ መበገሲት እያ ናይ ዞባ ዘይርግኣት እያ ብላብላ ኢሎም ዘውፅዎ ዘረባ
ناتو زربات رايدي كونه opinion كوين اندي وتيو ريتونا تسبتي كم زخونه وتيو جن ناي منغس إثيوبيا مرغص يكون كم زخلن منغس إثيوبيا دما ولا كو صحيف انت دي هابو كابزي كابتن نسو زبلو ناي كوينات قسقسا وصاي مرغص خم زيبلون نتو كونتات تدما بعلوون كم زسراسرو منغس او خم تعاممن ابزون حنت ريبورت نيرا كلتك بكم بكل منقد كنريو سلا زخنا ابي احمد اتقند صقمناتو كاله ነገር አይኮነን ኢትዮጵያ ከምዛትሪ ዋዘለኹም coming 8 new countries or nations يم ዝብራ ዘሎ ኢትዮጵያ ዝበሃል ልክዕ ከምዚ ብፈትሊ ፍሊ ኣቢልካ ዝሰፈኻዮ ቀዳት ጎልፎ ወይ ቀዳት ክዳን ከምኣ ዓይነት እያ ትግራይ ዝበሃል ትሪእዎ ኣለኹም ኣምሓራ ትግራይ ክሪቲካል ደረጃ ናይ ኩናት ተበፂሑ ከም ዘሎ ነዚ ኩነታት እዚ ዘራጉጥ ጽንሄ ለኸርየኩም እየ ኦኬ نغاصل اسكبزي ኤርትራ ሕዙን ኣዘራራቡ ኮይኑ ይቕጽል ይጸሎም መንግስቲ ኤርትራ ኣብ ልዕሊ መንግስቲ ኢትዮጵያ ጸቕጢ ንምፍጣር ዝዓለመ ዝተባሃሉን ስምምዕነት ፕሪቶሪያ ከይተተግበረ ዳግም ናብ ግጭት ምእታው ዝኽእሉውን ጥፈታት እናገብሩ መጽኡ ዝብሉ ተንተንቲ ወገን መንግስቲ ኢትዮጵያ እውን ዘለዎ ውሽጣዊ ፖለቲካዊ ጸገማትን ጥንክር ዝበሉ ሕቶ ዜጋታት ንስዒቦም ኣብ ግጭት ስልጣን ናይ ምውሓስን ጥፈታት ካብ ምግባር ዓዲ ኣይወዓልን ይብልዎም ስምምዕነት ፕሪቶሪያ ኣብ ትግራይ ብሙሉነት ክትግበር ዘይድልየሉ ምኽንያት ድማ ምኽንያት ካብ ትግራይ ስግኣት ከስዕበኒ ይኽእል ዝብል ከም ዝኾነ ዝእመኑ ኮይኖም ምዕራብ ትግራይ ሙሉእ بملو ناب نبرو جزاءاتهم مستملسم تجري مسناي دق حيلات ركبات حيلام سقات منجست فيدرالي تبعهم بوكان عدي سبا يأمن يبرم عبد الخناتات رؤيت أمزه وكانت لما بريزيدنت نمبر إثيوبيا دكتور مولات شما عب جوداي إيرتام عب الجزيرة زرق حوا صحف نقولوا مرجز منجست إثيوبيا زملاختي زبل رؤيت استوها بخينم وكان إيرتا استوها بترير نقفتان شعب دمام الأجندة كينات كابزخون جزن العلي دفي مسيرلو تبعهم تساقي إزركهم والقدم ميسر نبر ملزينا وزخونت سمحال ملس زيناويم عبد حلفهم أبتو قداي عمل كيتا نعدي ستاندرد أبزها بوتا تنتانم منقصات إثيوبيان إيرتران أب تقراي تلافينم جاف إماميان بمبال مرحة تقراي داقم تقراي ناب عودو كينات زقبرو قلنا مزخون حيلك يحزم ناس أخوينم كسون بمتحساب سمعنات بريترا بمولنات متقباريم نتغار زواص إلايام بزعبازي حدقنيا زباو معبالتات مسرت بمقبار قديم بوليتيكنيا هو حتى نبر بريزيدنت تقراين ناي حزر ما لعلواي مريحنة ودب عرنا تقراين عطو قبر أسرات نقازيتا ريبورتر أبزها بقان تحريس سمعنات سلام بريترا زمدنا منقصات إثيوبيان إيرتران تمز تغير يزخاخر كلتيوم أبي تقراي زقاطم عنوت ناي حبار جنبار زفوتر حيلاتهم شعبياويان نتوكينات كوصلوا وكان تدلم منقص إثيوبيا جن وعلي بريتوريا بمفرام أفشل لهم يبل بزي مخنيات ما نتقراي أداقيمم إثيوبيا أبتحت تسألوا أمن مؤتاو زنبرم دليت شعبيام فشلوا ميزبلا أعطوا قور عسرات حزون نزي نويح وانس أن حمدهم كغصلوا ويمزدولي سلام تحري بريتوريا ما مسحيلات فانو محزنة المفتار ينكساقص يمزلوا يبل حزر ما مسجوج له واحد متحبار ينكساقصو كمزلوا زقلت أعطوا قبر عسرات شعبيا مسفانون هو حتى كوينم نت منجستين مدخابن نموداغن يسرح له زبل سقات أبي إثيوبيا كعب جميرو كمزلو بمقلاب زينا عبي يخيد سلزلهم منجست إثيوبيا ناب بحرين مسح زلو دليت بأنصارهم يرترا كالو تقروا وتحقراتن زفر رحيم دليت ود بحري نعي حاوسو بزحات إثيوبيا نزكافلو وقداي كوان تخنم بزعب حقاوي تاريخاوي بوليتيكاو مبقسيوم نصرنت زيمهلاو بزيكات زفوترو زوباوي دبلوماسياو كتع بمنجست إثيوبيا بوشتن بدقن أخل دقف أيرخبن يبل نزي إثيوبياوي ፍጹም ህገ መንግስት የለውም ምክር ቤት የሚባል የላቸው አሁን ምን ያደርግላቸዋል ለነገሩ ብለው ካሉስ የእናንተ ኑሮ ምን አደረገ ብለው ካሉስ ምን ያደርግልናል የእናንተ ኑሮ ምን አደረገ ብለው ቢሉ ምን መልሳለን ለዛ እኮ ነው ለቀደም ነገርኩ እኮ ሰብስታንቲቭ አሁን ቢያንስ አትሊስት አልኩ እንዲው እስካስቶ ሲያወራ ፍጹም ህገ መንግስት ሓደ ጊዜ እኮ እቶም ኢትዮጵያውያን ትሪያሊቲ ጽቡቅ ገይሩ ይዝርድኦም ሕገ መንግስቲ የብለው ምን ኢሎም ንህዝቢ ንኤርትራ ማለት እዩ 10 ጊዜ እዮም ዝላገጹ እስከ ሕገ መንግስቲ ወይ ከዓ ቅዋም ዝነበረን ሃገራት መን እየን ትፈልጡ ዶ ሱዳን ቅዋም ነይርዋ ሶማል ቅዋም ኣለዋ ኢትዮጵያ ቅዋም ኣለዋ and I'm pretty sure የመን እውን ቅዋም ነይርዋ ገለገለ ሰባሉ ቅዋም ዘይብላ ሃገር like ቅዋምስ መፍትሕ ናይ ኩሉ ገይሮም ዝወስዶ ቅዋም እኮ ሰቢድ ጽሕፋታ قوام سبيد صحفه تدليخا خاتقيرو رديخان الله قوام يكون مفتاح حبرتسب كم حبرتسب كم عبل خلالو قوام تاباب كرسي كوفا بالكازا اللي خسب كالي يخلق قيرو يخلق كم دليتو تديهم الله قد قوام قداسي انا قوام كالناس هيدلني قوام ادلا يا بهجر قوام دما كردع كازلو قوام حدا مبقسي ناي عنوت ناي هجراونت كون كم زخل دما كردع كالو سلمتاي ايثيوبيا كو شجرا قوامي
እዚ ትሪዮ ዘለካ ክፍለ ሃገር እዛ ኣብ ሸመንተ ሃገር ድዩ ትሽዓተ ሃገር ክምቀል ክእል ዝብሎ ዘሎ ቋም ዝፈጠሮ እዩ ቋም ከምዚ ንኩሉ ሕማም ዘሕዊ መድሃኒት ኮይኑ ዝስምዖ ሰብ ኣሎ ኖ እቲ ቋም ብሕማቅ ተተሃንዲሱ ንሓዋሩ ክፍታሕ ዘይክል ፀጋም ክገብረልካ ክእል እዩ እዛ ቋም እዚኣ ኢትዮጵያ ቅድሚ ሕጂ ቋም ነይርዋ ድዩ ቅድሚ ናይ ህወደግ ወይ ከዓ ናይ ህወሓት ምምፃእ ኣይፈልጥን እያ እዚ ናይ ህወሓት ቋም መፅኡ ግን ነዚ ሕጂ ዘሎ ናይ ኢትዮጵያ ፀገም ዝፈጠሮ ንሱ እዩ ዝብል ምክንያቱ ዝኾነ ሃገር ብሄራት ኣለዎ ዝኾነ ሃገር ተርዲኹም ሎ ዋላ እውን ብሄራት ተዘይብልካ ሶማልያ ንኣብነት ዓሌታት ዳ እዩ ዘለዎ እምበር ብሄራት ሓደ ቋንቋ ሓደ ሃይማኖት እዩ ዘለዎ ናይ ሶማልያ ፀገም ግን እቲ ናይ ኢትዮጵያ ሞዴል ናይ ዲሞክራሲ ወይ ግን ናይ ቋም ዝብልዎ ልክዕ ኣብቲ ብኮታትካ ዝተመርኮሰ ቋም ኢትዮጵያ ባዕላ ደሪኻ ስለ ዘእተወትላ እዩ እዚ ከዓ መለስ ወይ እውን እቲ ህወሓት ልክዕ ከምቲ ንኢትዮጵያ ዝወግኦ መርፍእ ንሶማል ድማ ከምኡ ይወጊዋ ንኤርትራ ድማ ከምኣ ንክወጊ ሓሲቡ ነይሩ ንኩላቶም ድማ ከምኡ ገይሩ ከጥፎም እዩ ሓሲቡ ነይሩ ወየዳታ ንሱ ዘበገሳ መድሃኒት መጀመርያ ንዑ ስለ ዝቐተለትን ነቲ ናቱ ህወሓት ስለ ዝረመሰትን እምበር እንታይ ዘሊ ነይሩ ኣብ ድኽመታትካ ዝተመርኮሰ ነቶም ተቃዋምቲ ናይ ኤርትራ ኣብ ኣዋሳን ኣብ ካልእ ምስ ዓደሞም በቢ ኣውራጅኦም በቢ ሃይማኖቶም በቢ ብሄሮም ፓርቲ ንክገብሩ ይነጊርዎም ብከምኡ ድማ ፋንድ ክገብሮም ምዃኑ ኣብቲ ቤት ፅሕፈት ናቱ መፂኦም ኣንሕና ናይ ተወለድቲ ናይ ዓፋር ኢና ናይ ብሌን ኢና ናይ ኩናማ ኢና ናይ ናራ ኢና ናይ ትግረ ኢና ናይ ትግርኛ እንተኮይኑ ድማ ዓብ ስለ ዝኾነ ኣኮለጉዛ ኢና ሰራየ ኢና ሓማሴን ኢና እናበልካ በብናቱ መቃቂሉ ቤላ ገይሩ ክፃወተሉ ሓሲቡ ነይሩ ንኢትዮጵያ ከምኣ ገይርዋ እዚኣ ትሪእዋ ዘለኹም ሕገ መንግስቲ ዝብልዋ ዘሎ ባዕሉ ዘቆመ ውፅኢት ናታ ድማ እዛ ኢትዮጵያ እዚኣ ነዚኣ ኢትዮጵያ እዚኣ ክሕውዝ ዝኽእል ፖለቲከኛ ወይ መራሒ ክሳብ ሕጂ ኣይተራኣየን ኣሎ ብሕጂ እውን ክረአ ይክእልኒ ምናልባት ትብዓት ሓቲቱ ነቲ ሕገ መንግስቲ ዝብልዎ ዘሎ ቀዲዱ ሓድሽ ካልእ ሕገ መንግስቲ ከታተት ዝኽእል መራሒ እንተሎ ዕድል ክህልዎም ይኽእል እዩ ንዑ ጌርካ እውን ነዊሕ ክትሰርሕ ክትክእል ኣለካ ጎስጓስ ክትገብር ኣለካ ኤርትራ 6 ዞባታት ኣለዋ ፈርዲኹም ኣለኹም ናይ ዞባታት ባእሲ ግን ሰሚዐ ይፈልጥን እየ ስለምንታይ ኣብ ፍልልያት ናይቲ ህዝቢ ዝተመርኮሰ ስለ ዘይኮነ ሓደ ካብቲ ሻዕብያ ፅቡቅ ዝገበረ ነገር እንተሎ እንታይ ይፈልጥኩም ኣለኹም ምፅእ ምስ በለ እንታይ ይቀይሩ 9 ኣውራጃታት ነይረን እዘን ኣውራጃታት ኣይደንቲቲ ናይቲ ህዝቢ ምስኦም ዝተተሓሓዘይ ነይሩ ፈርዲኹም ኣለኹም ወዲ ሰንሒት ክበሃል ከሎ ሰብ ኢዝሊ ምስቲ ሰንሒት ወዲ ባርካ ወዲ ሰራየ ወዲ ኣከለ እዚኦም ኣውራጃታት እዚኣቶም ፅቡቅ ገይሮም ምስቲ ህዝቢ ኣይደንቲቲ ዓይነት ወይ እውን ናትካ መንነት ዓይነት ኣብኡ ዝተመርኮሰ ስለ ዝነበረ ኣብኡ ኣይደንቲቲ ናትካ ናብኡ ተመርኪስካ ድማ ኩሉ ግዜ ናብ ባእሲ ክወስደካ ዝኽእል እዩ ወዲ ዞባ ደቡብ የኢሉ ዝጀሃር ሕጂ ብዙሕ ኣይትሰምዐን ኢኻ ሕማቅ ማለት ኣይኮነን የግዳስ ሞር ካብ ኤርትራ ንላዕሊ ብዞባ ደቡብ ዝጀሃር ካብ ኤርትራ ንላዕሊ ብዞባ ዓንሰባ ዝጀሃር ሰብ ድሕሪ ፈጢርካ you have a big problem ኣብ ኢትዮጵያ ዘሎ ፀገም ድማ እዚ እዩ ክርዳእካ ዘለዎ ኣነ ትግራዋይ እምበር ኢትዮጵያ ኣይኮንኩን ዝብል ኣብ ዘይግነቱ እኮ ትግራዋይ ዝብል ኢትዮጵያዊ ኣይኮነን ዝብል ከምኡ ኢሎም ካዮም ዝምግቱ ወዲ ኦሮሞ ኦሮሞ እዩ ዝብል ስለዚ ኦሮሞ እንተይኮነ ኮይና ኦሮሞ ሃገር ክኮነለ እዩ ዝደሊ ዝብል ኣምሓራይ ከምኡ ሶማሊ ከምኡ ሃይማኖቱ በይኑ እዩ በይኑ ክብለካ ከለኹስ ኩሉ ባህሪ ክብሪ ናቱ ሶማላዊ ሲ ናብ ሶማልያ እዩ ዝቐርብ ተዲኹም ኣሎ ካብ ናብ ኢትዮጵያ ምክንያቱ ኣብ ኣዲስ ኣበባ እንታይ ፅልዋ ኣለዎ ክሳብ ሕጂ ኣብ ኣዲስ ኣበባ ኮፍ ክብል ኣይከኣለን ስልጣን ክሕዝ ኣይከኣለን ሓንቲ መዓልቲ ድማ እንተኽኢሉ ኣብ ኣዲስ ኣበባ ክመፅእ ተዘየለ እታ ናይ ኣዲስ ኣበባ ከባድ ስለ ዝኾነት ናብቲ ሃገር ክገብር እዩ ዝደሊ ዓፋር ዝበሃል ከምኡ እዩ ናይ ሃገር ዓፋር ክቁም እዩ ዝደሊ ስለዚ እቲ ንሳቶም ዝገበርዎ ናይ ሶማልያ ፀገም ኢትዮጵያ መለስ ዜናውን ህወሓትን ዝሃንደሶ ቋሚ እዩ ንሶማልያ ክሳብ ሕጂ ብሕጂ እውን ንክንደይ ዓመታት ንክትሓዊ ሽግር ኮይንዋ ዘሎ ቋም ሕማቅ ማለት ኣይኮነን ሕማቅ ቋም ግን እቲ ዝዓበየ ሓደጋ ቀልጢፍካ ክትፍውሶ ዘይትኽእል ቫይረስ ምዃኑ ክርዳእካ ክኽእል ኣሎ ነቶም ቋም ኢሎም ትርጉም ናይ ቋም ዘይርድኦም ቋም ዘይብላ ሃገር እኮ እያ ቋም ዘይብላ ሃገር ግን ኣብ ኤርትራ ሰብ ብሰላም ክነብረላ ዝኽእል ሃገር እያ መሰረት ኣለዎ እዩ ሕጊ ኣለዎ ኤርትራ ተዲኻኒ ሰሪቑ ከም ድሌት ኣይከይድን እዩ ሕጊ ኣለዎ እቲ ሃገር ምናልባት ኣብ ወረቐት ተፃሒፉ ነፍሲ ወከፍ ዘንብበ ሕጊ ቋም ከይህሉ ይኽእል እዩ ኣገይን ጌጋ ርዲት ከይህሉ ቋም ሕማቅ ይብል እየ ኣለኹን ግን ቋም ናይ ኩሉ ፀገም መፍትሒ ጌርካ እንድሕር ትወስድ ዘለካ you have a big problem ዝበዝ ሃገራት ኣፍሪካ ቋም ኣለወን ቋም ኣይኮነን ፀገመን ተዲኻንላ እቲ ቋም ኣብ ፖለቲካ ዝመፅእ ሓይሊ ከም ድሌቱ ክገብሮ ይኽእል እዩ ዓማፂ ከም ድሌቱ ክገብሮ ይኽእል እዩ ስለዚ ከም ቋም ከም መፍትሒ ገይሩ ኣብ ደንቢ ተቃውሞ ክላገፀልካ ዝደሊ ብኡ ገይሩ ክፅዋተልካ ስለ ዝደሊ እዩ እኻ ነቲ ፅቡቅ ነገራት ኣምሲሎም ነቲ ሃገር ክሕምስዎ ዝደሊ እዮም ቋም የድልየና እዩ ግን ቋም መድሃኒት ናይ ኩሉ ይኮነ መጀመርያ ሃገራውነትካ ንቅሓት ናይቲ ህዝብን ሓድነት ናይቲ ህዝብን ኣብ ምሕያል ክንሰርሕ ክንክእል ኣለና ሽዑ ሃገራዊ ንቅሓት ዘለዎ ተኸባቢሩ ክነብር ዝኽእል ህዝቢ ሕገ መንግስቲ ወይ ቋም ምስ ተተግበረ ነቲ ዘሎ ጉዕዞ መሊሱ ክሕይሎ ይኽእል መጀመርያ
ዝተፋነን ዝነበረ ህዝቢ ዘይፋለጥ ህዝቢ ብሓደ ሰሪሑ ዘይፈልጥ ግን ሕገ መንግስቲ መኻብቲ ፍልለያቱ ዝተመርኮሰ ሕገ መንግስቲ ተሕገርካሉ ወይ ከዓ ቋም ተጌርካሉ መሊሱ ናብ ዕንወት ከም ዝኸይድ ኮለላ የድልየካኒ ጎረባብትኻ ኩልኻ ቼክ ግበሮ ብኡ ጌርካ ድማ ትሓልፍ ቸው ንቐፅል እቲ ንሳቶም እውን ባዕሎም ዝመለስዎ ኩነታት ኢና ንርኢ ንሰምዕ ፀኒና ሕጂ let's go here ንሳቶም ነቲ ኩነታት አመልክቶም ዝዛረብዎ ዘሎ ክንርኢ እንግዲህ ጥሩ ነው እንዳው ሌሎች ነገር ቅርንጫፍ ምስሉኛ እኔ ዋናው ግንዱ ከባህር በሩ ጉዳይ ከወደብ ጉዳይ ጋር ተያያዘ ነው መስለኝ እንዳው ለንትና ያክልም እንደብናነሳው ልዩ መልእክተኛው ሙላቱ ተሾሜ ባለፈ ያቀረቡት ሐሳብ ላይ እርግጥ ነው እሳቸው አይደለም ያው ኢትዮጵያ ህዝብ ኩላቶም ምስቲ ጉዳይ ናይ ኣፍደገ ባሕሪ ኩናት ወይ ወንገለ ነገር ንምፅሕታር ዝተጠቀሙሉ ፕሮፓጋንዳ ምዃኑ እቲ ዝቐነየ ኢና ንርኢ ዘለና ንቐፅል እስኪ ኣብቶም ናይ ወገን ትግራይ ዝመፅእ ዘሎ ሓሸውየ ድማ ክንቅፅል ናይ ሻዕብያ ነገር ቆርጎና ልዕለ ነይረን እንታይ ምስ ሻዕብያ ከምዘይዋፅእ ክሳይ ምዃኑ ንዓይ እንታይ ናይ ሻዕብያ ተብለን ዘላ ከም ኣማራፂ ምሻሎ ይርዳእኒ ነው እቲ ተኸይቦም ዘለዉ ሰለስቲኦም በላዕቲ ሰብ እዮም ተኸይቦም ዘለዉ ነው በቲ ኢትዮጵያ ኣላ በቲ ማሃራ ኣለዎ በቲ ሻዕብያ ምስ ሕወሓት ኮይኖም ተስማዕሚዖም ትዘሎ ፀገም ኣልዮም ትዝወሰድዎ መሊሶም ትዝከሓሱ እውን ክሒሶም እቲ ህዝቢ ሓደ ክኸውን ገብርዎ شعيد فرن عين الفرن مرح الشعبية سو زياد زربازيا على السوشيال ميديا بزي صفحة من قد تخيل الله I think تاقو دايزيا أجندا خوينا مسيا خمسة لينا نرزلنا حدا كابزيم activists كابنا تقرأي تعوت كابز عادة تقرأي تعوت مالتيو according to sources efforts to bring Tigray political forces closer to the Eritrean government are continuing through the former top leader of the TPLF Mr. Sibhat Nagga so زياد زربازيا أب حدا نا إثيوبيا article وين وتشينيرو تايمز بلزلو بمنقد سبحات نجا قدم دما بمنقد تداويت قبرز جابير زبحال تغيروا يلوم منقو شعبيان تناي دبرتين ناي فتلو وركي ويونتي اوريجينال هو حد زبحال منقوم حدا سممع ان تغبره يخيد كم زلو يمزنغرو زلو از دما I think تي فرهينا أبي أحمدن نايتي ruling class نايتي غراين نو أبن أتوم نايجيتاچو ردا بلوكن أمنا الرعدي أقاتي موام كم زلون حتى دم بتقاوم دما تقراي تعود زبل زنبرة دما نبعلو كابتناي هو حد بوليتيكا سلدوز شجرا أقاتي مولو ترجعهم لهم أبزي نيشتي وين نايتي غراي وين رخيبا نيرس كسموازيا ጉጅለ ህዝብ ዝመረጾ መንግስቲ ከይህልውና ኾነሉ ይሰርሕ ከምዘሎን ጠቕሊሉ ድማ ናቡልቀ ምልክነት ምስግጋሩ ተነፂሩ ሰላማውን ፖለቲካውን መድረኽ ንምፍታሕ ጻዕር እንገብራለና ዝብል ዶክተር ደብረጽዮን ገብረ ሚካኤል ህወሓት ናይ ትማልን ናይ ሎምን ውድብ ጥራሕ ዘይኮነትስ ናይ ጸባሕውን ውድብ ክትከውን ዘይተሓለለ ጻዕር እንገብራለና ድማ ኢሉሎም ዝሉ ጸገማት እዚኦም ንምፍታሕ ይትረፋ በትሕቲ ግዜኦም ምሕዳር ኮንካ ኣበስሩ መንግስቲ ኮንካ እውን ኣጸገምቱ እዮም ዝበለ ዶክተር ደብረጽዮን ገብረ ሚካኤል ይኹን በረብ ሓጢር ነዊሕን وان فتفوت جماعة على اللي خابر دبر خرخ أتيزولو بوليتيكا تجراي نمي عرراي بيراو حزب تجراي مرار حواس إنه كالتي فتح معراري حلوات اندحنا تنهزبو وحسك جبر كامزلو ونيتكس دكتور دبرتون بننبر كخلو خناتات أزي خبيدن سحلا لخن مخانوز فلت قات هنا أبك اللزوم بدات فتناتات حتيرنا جن إدنا أجرنا نتأمين ننر إلو زي كناس موات من جد دلاليلان خدلو من جدنا اللي شالنا يبل ودم حوحات بمفراسة بيلك حزب تجراي بخبابة ونتن وشتاو حدنتون كبتاتن نهلونا حرقاك فتر وشتاو دقاون شرحتا تسليمو يسرحلو كامزلو دحر مقلات بوفرم بيتا بيلكا تكبرات زقعتنينات حيلي ناقل خسرحوم كترفو اتن ابس ممعنت بريتوريا سقطن وشتاو حدنتون كبتاتن نهلونا حرقاك فتر وشتاو دقاون شرحتا تسليمو يسرحلو كامزلو دحر مقلات بوفرم بيتا بيلكا ኣብ ትግራይ እንታይ ኢና ንርኢ ዘለና አይ ቲንክ ናይ ደብረጽዮን ብሎክ ካብቲ ፈደራል መንግስቲ ይኹን ካብቲ ብረዳ ዝምራሕ ዘሎ ጉጅለ ዝተፈለየ ፖለቲካን ፖሊስን ሒዙ ይኸይድ ከም ዘሎን ነቲ ኩነታት ድማ ኣያሺ ይኮኑን ፅቡቅ ገይሮም እዮም ዘንብብዎ ዘሎ ኣቢ ናይ መወዳእታ ቅላዕ ተሪፋቶ ከም ዘላ ከመይ ገይሩ ነዚ ኩነታት እስከ ኣብ ዝስምዕዎ ሕጂ እቶም ፀረ ኤርትራ ብኩሉ እንዲ ፀቢብዎም ዘሎ ኣብ ዝስምዑ እስከ ናይ ሻዕብያ ነገር ቆርጎና ልዕለ ነይረን እንታይ ምስ ሻዕብያ ከምዘይዋፅእ ክሳይ ምዃኑ ንዓይ እንታይ ናይ ሻዕብያ ተብለን ዘላ ከም ኣማራፂ ምሻሎ ይርዳእኒ ነው እቲ ተኸይቦም ዘለዉ ሰለስቲኦም በላዕቲ ሰብ እዮም ተኸይቦም ዘለዉ ነው በቲ ኢትዮጵያ ኣላ በቲ ማሃራ ኣለዎ በቲ ኤርትራ ኣላ
እጂ ንምንታይ እዩ ግን ጉዳይ ኤርትራ ዘይዋፅኦም ምስ ኤርትራ ክሳይ መሓዝሲ ንምንታይ ዘይዋፅኦም ዝብል ያታታ ንዓይታ ቀንዲ እታ ሓሳብ ኮይና ዘላና ብዙሕ ነገራት እዩ ካብቲ ዘይዋፅእ ኣሎ ምክንያት አንተ ዝተዛረብዎ ነገር ነይርና የብሉን ከምዚ መፍትሕ ነቲ ቀንዲ ናይ ትግራይ ነገራት መፍትሕ ዋላ ከምዝኩ እንተበለት ንሳ ማለት እዩ ምሳሌ ሻዕብያ ሲ ኣራይ በቃ ወታደራትና ሒዝና ንስኻትኩም ኮይና አንፃር ፀረ ዓብይ ክንዋጋ ኢና ንድሕሪላ ሲ ክድግፍ ድማ እንድሕር ኮይና ንፈልገር ማለት ኢና ንዓይ መጀመርያ እንታይ ኮነ ትስማዕን ዘላ ኣምሓራ ኢዚነመስ ኣምሓራ ኢዚነመስ እዚኣ መፍትሒ ክትረኽበላ ይካለት ኤርትራ ኤርትራ ከምኡ እያ ትገብር ነራ እዞም ናይ ሱዳን ተቃውሞ ቀደም ሓንሳብ ጌራ ኣብ ኤርትራ ኣምሂራ ፀረት መንግስቲ ከተላዕሎም ከላ ኣይሰማምዑን እዮም ንሳቶም ዋላ ብዕላማ እውን ይሸለው ምሳሌ እቶም ናይ ደቡብ ሱዳን ምስቶም ናይ ኢስተርን ሱዳን ዘራኽቡ የብሎምን ግን ይርዳኣ ነይሩ ብሓንሳብ ኮይኖም እንተዳ ዘይሰሪሖም ምንም ትርጉም ክህቡ ከምዘይክእሉ ኣምፅኣ ከም ስርዓት እያ ሓደ ጥምረት ጌራ ሰይዳቶም ማለት እዩ ስለዚ እንታይ ኣኽል ደልየ እዛ ነገር እዚኣ እዛ ዝብለክ ዘለኹ ዓባይ ነገር እያ ኣምሓራ ኣር ኖት ሬዲ ቦዝ እዚ ሜንታሊ ኤንድ ፊዚካሊ ሬዲ ኣይኮኑ ዘለዉ ኣዲስ ኣበባ ካኣቱ ኣልያንስ ኣብ መንጎኦም ክገብሩ ዘይከኣሉ ሰብ እየና ሙሉ ኣምሓራ 10 ዝኾነ ዝተፈላለየ ምንቅስቃሳት እየን ዘለዋ ክገብሩ ዘይከኣሉ ንሕድሮም ክበላልዑ ዝውዕሉ ዘለዉ እንሻላ እቲ መንግስቲ ናይ ኣብይ እውን ነዚኣ ተረዲኣቶ ነቲ ዝሓየለ እዩ ዘድክም ዘሎ ምሳሌ ንጎጃም እዩ መብዛሕትኡ ግዜ ዝቕጥቀጥ ዘሎ ምክንያቱ ንሳቶም ዝያደ ፀረርዎም ስለ ዘለዎ ማለት እዩ ፈላልዩ እዩ ዝወቅዐን ዘሎ ነዚኣተን እቲ ናተን ሽግር እቲ ናተን ሃለዋ ዝኾና ሪአን ሓደ ምንቅስቃስ ክኾን ኣይከኣለን ናበይ እንታይ ካ ክትገብር ማለት እዩ እዚ ደንበ ተቃውሞ ዝበሃል ዝነበረ ትግራይ ትዕወት ዝነበረ ትማሊ ካብ ትግራይ እናተፈንተተ ክወፅእ ንሪኢ ኣለና ናይ ብሓቂ ዘገርም ኩነታት እዩ ኣብዚ ካስምዕዎ ዘሎ መን እዩ ጎረፅ ኣትዩ ዝበሃል ዘሎ ነዚ እንዳረኻ ግን ከም ደላይ ፍትሒ ኣካል ነዚ እንዳረኣየ ኣብ ክንዲ ዝጣበቀሉ ግን መጋበርያ ናይ ካሊእ እዩ መሳርሒ ናይ ወያነ እዩ መሳርሒ ጅኻው መሳርሒ ናይ ኣብይ ክኸውን እዩ ናቱ እዩ ዝብል ኣዛራርባታት ናይ ብሓቂ ንፍትሒ ዝቃለስ ዘሎ ኣካል ክብሎ ዝግብኦ ቃላት ኣይኮነን ዝኾነ ጎነፃዊ ቃልሲ ሞፍቶ ዲክታተር እዩ ብኤርትራ ዝዓስሎ ኣገባብ ቃልሲ ኢኻ ትመርፅ ሓሙዱ መጀመርታ ዝተረጋገጥ ትግራይ እዩ ዝደሊ እዚ ሰብኣይስ እንታይ ዝብል ፀኒሑ ንምንታይ ካ መጋበርያ ትብልዎ ገለ ይብሉ ኣሎ መጋበርያ መን ኢልዎ በዓል በኣፍን እዩ ዝብል ዘሎ ሕና ፃዕዳ ክዳን ዝተኸደና ቲዲኤፍ ኢና ኢሉ ቲዲኤፍ ድማ ንናፅነት ህዝቢ ኤርትራ ኣይኮነን ዝቃለስ ነይሩ ስለዚ እዚ ጉዳይ እዚ ፀሓይ ሃሪምዎ ዘሎ ክነሱ እዮም ከትሕንዎ ፍሒቕ ዝብሉ ዘለው ድሓን በዚ እውን ንስማዕ እዮም ዳ ኮይንና ምስ ስርዓት ኩናት ክንከፍት ኢና ነቲ ዝሰፍሐ ቪድዮ ብሓባር ክንከዶ እንዲና ከም ዝሰምዕዎ ዘለኹም ኪሮስ ምስ ሰራዊት ኤርትራ ወይ ምስ መንግስቲ ኤርትራ ኩናት ክንከፍት ኢና ይዝብል ኣሎ ግን ብጣዕሚ እዩ ዝገርም ሰራዊት ኤርትራ ኢልኩም ትፅውዑ ኣለኹም ኪሮስ ብልብኻ ዲኻ እስኪ ክንሰምዓካ ሰራዊት ኤርትራ ነዚ ብምግንዛብ ኣዘዝቲ ሰራዊት ኤርትራ ባዕልኹም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ ኣብ ጎኒ ህዝብኩም ክትኮኑ ኣፎምስኩም ናፍቲ ኣገዲሉ ይዕጢቕኩም ዘሎ ስርዓት ክኸውን ንላብወኩም ኣበይ ኮይኑ ነዛ ደብዳቤ ሰደሎም ዘሎ መሲልኩም ኣብ ኣዲስ ኣበባ ኮይኑ ይሰደሎም ዘሎ ሰራዊት ናይ ኤርትራ ንዝሓለፈ ልዕሊ 20 ዓመት ብረቱን ጉልበቱን ታንክታቱን ናበይ ገፁ ኣቕንዕዎ ዘሎ ንሱዳን ገፁ ይኮነን ኣቕንዕዎ ዘሎ ወይ ንቀይሕ ባሕሪ ይኮነን ኣቕንዕዎ ዘሎ ወይ ናብ ጅቡቲ ይኮነን ኣቕንዕዎ ዘሎ ናበይ ናብ ኢትዮጵያ ገፁ ዶብ ናይ ኢትዮጵያ ሰፊሕ እዩ ብወገን ትግራይ እቲ ዝዓበየ ዘሎ ከምኡ ድማ ብሓሰብ ካብ መን ይከላኸል ኣሎ ካብ ኢትዮጵያ ዝበሃል ሃገር ንኤርትራ ብዝኾነ ይኹን ቃላት ክትገልፆ ዘይትኽእል ዋጋ ዘኽፈለታ ኣብኣ ኮፍ ኢሉ እንታይ ብሎም ኣሎ ነቶም ሰራዊት ማለት ኣራዊት ድብሎም ዝነበረ ምስ ህወሓት ተጎራቢቱ ድማ 4 ኪሎ ንኣዳሓሎ ይውዕዞና ኢሉ ቲዲኤፍ ይርድኣኒ ንስኻ ኢኻ ተስፋ ናተይ ንዓኻ እያ ዝፅበ ነይረ እናበለ ዝይመሉ ዝነበረ ሰራዊት ኤርትራ ኣራዊት ኤርትራ ዝብል ዝነበረ ቀይሩ እጂ ሰራዊት ኤርትራ ብኢትዮጵያ ንመፀካ ኣለና እሞ ከበሮ ሒዝካ ተቐበለና እዩ ዝብሎ ዘሎ እዚኣ ኻታ ዝበልሐት ስትራቴጂ ኢሎም ኮፍ ኢሎም ሓሲቦም ተመያይጦም ላዕልን ታሕትን ኣውሪዶም ኣደይቦም በቲ መንገዲ ሓላፊዮም ሃየበሉ እስከ መልእኽቲ ነመሓላልፈሎም እቲ ህዝቢ ሰራዊት ናይ ኤርትራ ድማ ሬድዮ ሰሚዑ እወ ትኽክል እዚኣ ኢና እታ ዝፅበያ ዝነበራ መልእኽቲ ሃየበል ኪሮስ ምፃእ ሰራዊትካ ኢሎም ክፅበይዎ ወይ ከምኣ ኢልዎም ከማ እንተ ድብገስከ
نيروبا قصي مسي كونسرت غبر بحفشة اتجوك تنريو زلنا قالسي لهم زقبروا زلو يا ابوم كتصاوت زخلت الله بزكو جيتاچو رداو مليس نيريو قوت اي شجر منقص بهال كم تيساس بلو اشكع علالي الله بزح الساعات شجر منقص تغبر من يتهم من يوصع يا اخنا حسرت ورح يا اخنا كاو دغ من يخطم قوت اي شجر منقص بهال كم تيساس بلو اشكع على انا نو همزيله تعاطيفه تلاجيبه ابدالو قاتي هم فتحهم السخيلة بمستير فيينا تراحيبه اب جرمن تراحيبه اب كارتون تراحيبه اب كالبوتا تراحيبه شجر فتح غيلي ويد ما نتشجر كاليو خيلي نبل انا لاغيچا يزبلو نتوم نزي لاغيچا زي هم سرحلو نخيلنا كندبحلل نخيلنا كنزنقع نخيلنا إلهم كابانا قدسان مسكنفن دخل قلو سبات أي تدكموا بخامة يدليكم مني وترى أنا يقدح برا صبوق نغورو سوتا مغري هيبكم الله مغري سميعكم تتقتلكم جزيا يتخسرون أقول بتا يتخسرون هبزيا أسيا قداسيت مساتت ألالا مونغو زريتن أولا تفصمت على لاسكي بنوع حتى انترفيو سمعت قولا بارتوتويا أبزيا قن سمعوا اسكي أبكلتشان عسر شدشان نابتن صارها قرت سليف قالوا زنبركا أوان نابدي سهابا خير كانيركا أبوها ونيرم قنا يتراخبكم من سلام من تايس كألنا نو أبكلتشان عسر شدشان بوي هدي كاب إرترانا وحليفهم أنا نحوين كذا كاب سويز نوخدنا أبو تجادلتيو علون أبو سواتي هو أبو تجادلتيو أبو سواتي أبت تاريخون أبلت تاريخ سيلس قال هجي جانا تقامي مخاني فليتنا يرخبني له نتحد عوي يرخبوه نحاي يرخبني له أنا خرخبي بدي بس يا أبوي خرخبي كيدني له كاش السلطان زبالة له عاد سابا كوفل بنايك الشقال كترق من الليل نتيو كوفيلهم كروق من ماليتي مجرد شاق انت هيلني كروق ما كايلني ولا دخينا خيط تعسقن تحني وهم موتيلني با وتمرقن كل جزء رأس خياط كيدلني نسخاس مس عظمي بصوت كازف يعرف تعرخ لنا هديك أنتم قربيت كي سمعكم أنتم قربيت كي سمعكم بعد زابينا ذلنا ذولا خلنا تقول هاد مقابر بصوت كا تاريخ هجر حوات كاز دفرس مسؤول كتعرخ رغم كاين ابن بسخا خي تنبر تقال كي سمع خير حق نو سمعيات الكاغم فنو كاين فنوع شعو ولا دغينا غير تعسلم منا بخهنات نقلن كحنا غيلنا قد في غيره تسمعك شو غير سمعك دنزي زبلك الله شو راح يحسبك يا مسيش أنت بتقوم نقرأ يتسحقنا عراي نايب حكيت لك هذا لا شو راح يحسبك غير زخون راح يحسبها بتبيع مسيح انت بحيته أمي لني حويلني من يشتهي صباح بيت كريستيان نقوهن كيدنا لنا نقوهن دخلنا بيت كريستيان بمعدى رئية ناي 5 متر ظهر أنا ترى كريه أنا صغير يعني رئية نور حفيدة أنا شو عتم علتي زوجي تميز عيرتك يا وترهبك رئية عيني تبعي رئية مزه كيدو فنعد بغيدو قدا يوديو أنا نفسي مسير زعبه كي يزارب حجي خانا يمود أتايلو حجي خنسات مسمسه حجي هم زعلو لني قدي ولا بتليفون لعلن إلا هنا ماليتي زي خمدي بدلو تقراي بدلو قلم مسمسه ملالي خلق قرب الليل بيت كريستياني خير وزرقون قلع حجي مزوم زخدو زلو حجي
بوتا اللاتو نقع اللاتو إذا نقع زي أجد زي تقيم الله ملالي خلق قرب لي قريبها له تايلكم لا سلاسي بيت كريستيانا أخي لما بقى أودي إيه قبله حج خامس يوم كيكيد جرا خمس يبلنديلو غزارونا دليم يبلالو حجس كم يقولي ملسين بلي يلكمش لبوت في يوم ذي كيد نيرك يسلخهم إيه تشعيش ديشان تفعلي ناس عصرت عمتنا إن نراها زلنا أول أمزاي اللي كان سميع مش هو حجي تعرف خاخ أمزايو خريجة دليل كودينا هندير هاي بحق تقرم زانتا واو تنابيبكم هو خبابيتات كوعاتيت كنا هم مصحين كوعاتيت كنا هم مصحين تنابيبكم الله سقاب نخودو كن تمالي حنتي بتعمل تاتشين دخونات زربات زاري مكاخيد كخلا داي لك بزعبا نصوم ما يكوننا نحنا هو تاي اللي نسيلك جيدا بسون حاجه رمته ريايه تراعينا هنا تتحقق سنها بهوتي نبي مرأي كن دي تاريخ كا قصيلة لك دي تاريخ نفع عندي هاي بلني زترفع له بيدا بيد ذلين أبوي تاريخ بلد معتي زمريت زي زبل حدا سب حما سب عدي يطفيه مس عد زطفو كي تعرف حدا سب عدي يطفيه حدا سب عدي يلمع مستحدث عد زلمع مسؤول إذا حدزي بسبات يمسي إذا حتى هجرات الله يبصحكم تباهي للزبزح الهجر زيجن كما أبو بازي وسيدو عرب ربع نتصوم منا تقرات جن عزمي تسكفنا إلى نحرسه دمن عزمنا الله بدمن عزم زبقله داوشا صرنا وزت تخلي عفون طاف بدمن عزم مساتوخان حياتات كان تخبب هاجري في الليل عرب ربع نصو منبر سجاينا ولا عندنا سجاي مريت دي سجا السبع سجا لافاتي كاب كل نفس وكف جزاله عندها بقى يقلت عزيله فما صوتهم كيدا ما بسد زيت مبطف في ومس لك عين ما غلطوا جن أبتر مساعد وقف النوايد لي ماي جودنس لبونا ناي بحق لبام سبايا تازان تاون ناي بحق تقرميا ثانك يو درس ناي نزا عين زانتا كتزنتو كتنقرنا فغادنيا بمخانكا اول وين ثانك يو كم زعينت تعست بمغربكا كم ليدلي مونا دما كم وترو نمسكن كلت نقرات كبكمي انتي موداتا قريبه سلازلغو ازي عمو كنقركم انتي مخانا قدمي عقل نزيا شير قبر الناس رزبلوني حمرت عوتم حاجوسن بجورجو درا بمسرة عوت انتي مالتيو قالت هذا متحف نقرنا عوت قعزنبر هذا ما كنت ويون فيرما كم زي هوني بدهوتات كم زياتري وازل لهم حفتنا ايدن نزي مصحفي تكفافل زلا بدين ماركو خينتكم ناتي مصحف ترايدي كونغن نايك بزحات كالوت مصحفتون سلا زلوا ني ايدن دويلكم زلخم مصحف كترغبو تخليكم كال مصحفتون الله ابزي قربكم اللهم بر بزح مصحفتي تكفافل رخيبكم تجازيهم لا صبغي دس لنا انا بجاها نتم اودينس ناتكا نقرا ليلاتني غنو ناي حونا مان المصحفون تزرجحات لكم الله بليز دقفوا حجزوا محجاز قداسيو صحف كزرجح لنا ندل انتلنا نحن دما بقدينا كنحجز كنكلال لنا ناي موداتا من البات كمزازمي كتكمل زدلي زانا ايدن قصر دي وسطكم انت خوينكم اجين ريهم مصحفيت رايدي كنا بزح مصحفتيات شيت ناتي مصحف نخبري الى 5 قربت ينبر بزح مصحفت اللوا ناي بتقرنيا سترجمي استفلالي مصحفتي نيدن دويلكم كابا كترغبوت وقت كترغبوت خليهم ابزيا حنتي فيديو شير كوينا نيرا access to electricity in Africa تبل مبزعت غزي الكتريك زي بلا صلمات هاجر قال زي بلا قالك كلكم تسمعوا ايرترا اذا حبريتا زكاب منزو زي مسيلكم ناي international energy agencies بهالنا عالم لخاوي من چكاود وصي منيو الكتريك زلو كندي برسنتاج ناي تزب دما الكتريك يتقام نزبليو مچم بزح كتقصت خليهم جبسي قبل علي لعلي 99% تزبع ليبيا كومو
الجيريا كم اللوم أبقر بابتنا قرن أفريقيا مسنمت السودان 47% حزبهم إلكتريك اللو إثيوبيا 47% إلكتريك اللو سوماليا 18% كم دما ناي جيبوتي 42% إيرترا خدا كندي الله ندحر لكم 47% اتتصقم زبس إيرتراوي إثيوبيا قبل كله السودان قبل كله نتاي يفلسك أب إثيوبيا أديس أبابا يفلت مغالي يفلت أب السودان كون كله دما كسلا خرطوم يفلت أب قطرات نايت عدتات كميلي نبر سبا يفلتني عدا محرا بتقطرات كيت أورومو أيكونن لتشن ماين بيت مرتو زي بلو كدان زي كدان هزبي زلو ببرسنتج نايت هزبي 130 مليون هلا نتعري لهم كنداي برسنتج نايت هزبي إلكتريك زتقام زلو نتعري لكا كامنا إيرترا يبزعنيو سلازي أجاين ناي بحكي بتقور بيتنا دمت بروباغندا نتمنى سينا كي تعوتلو لعنتن كاغا خد لينايو زخونه يخون عالم لخاوي ايجنسي نيرترا بصبوخ قلتا قديتا يبلون أقديلو تداي كوين وسيخون يرترا قلت زخل عالم لخاوي ايجنسي يلن سلازي كم زكوات زخلو تغكليو بس بيرترا ببرسنتج كتريا خلها إلكتريك هالو يمسكال حقرات كتوادرو خلها بس بيرترا بمنصر كالو حقرات كتريا خلها زلا على بيت مرتن حكم الناس زلو هزبي كم تلساتو مع ميديا زبلو خادا يكونه بمنصر نايت هزبي أبقى طراتنا أبقلن أو هايت كتريا خلها بس بيرترا كاب كالو حقرات أفريقيا زبالة تعدل على أوه أباس مرا زلون أديس أبا زلون في الليات اللوي أبزي مقنان يدليوني قد أجي جيجا زنبا حبريتا كيبوخا تتنقق نايلو مارس سبز غودي لايك قبرو سبورت قبرو دقفكم هاي توعدو مزياغ قتفكم قوازن كمان نصا أنا تلك لومي مع سكوي دواسا تفالين كان بخاب برد مفراسا سعر كايهم بخاب وشتن بدرق حقنات كعبي أنا بتحقق أنت حدا للبي كلنا تكعبي يقولون أبسح واسل كمان بسح أنت إريتراوي سببا مرحاوي يقولون أبسح واسل كمان بسح